ሰላም ዝኸበርኩም ተኸታተልቲ እዚ ቻነል ንሎሚ ኣዝዩ ኣገራምን ደስ ዘብልን ሓፂር ዛንታ ይሕዘልኩም ቀሪበ ዘለኹ ጸሓፊ ዛንታ ልዕሊ 100 መጽሓፍቲ ዝጸሓፈ ቀያዒ ተንኳይን ትዋሕ ሓቢሎም ዘስሕቁ ዛንታታት ብመጽሓፍ ዝልለ ቱርካዊ ደራስን ጋዜጠኛን ዓዚዝ ነሲን እዩ። ኣነ ድማ ተርጊመ ናባኹም የብሎ ኣለኹ ምስኹም ዘለኹ ንስረዲን ኣደም ንርየ ሕጂ እምበኣር ብቐጥታ ናብቲ ዛንታ ኸብለኩም። ፍሉይ ሕክምናዊ መጥባሕቲ ዓስራይ ፍሉይ ዋዕላ ሕክምናዊ መጥባሕቲ በቶም ኣብቲ ጉባኤ ዝቐረቡ ኣዝዮም ብሉጻት መጽናዕታውያን ወራቐቲ ብምህብታሙ ብዕብየቱ ብኣጋ ምግማት ይከኣል እዩ። ተሳተፍቲ ኩሎም ብዓለም ደረጃ ልዑል ዝና ዘትረፉ ናይ መጥባሕቲ ክኢላታት እዮም። ወላ እኳ ሓደ ብዛዕባ ሕክምናዊ መጥባሕቲ ዘዘቲ ኣኼባ ክንዲ ሓደ ውሩይ ሰብ ዘካይዶ ቃለ መጠይቕ ወይ ክንዲ ሓደ ፋሽን ሾው ዝወሃቦ ኣተኩሮ ዘይተዋህቦ ካብ 25 ሃገራት ዝተዋጽኡ ክኢላታት ናይ ሕክምናዊ መጥባሕቲ ዝተፈላለዩ መጽናዕታውያን ጽሑፋት ከም ዘቕርቡ ብወግዒ ተሓቢሩ ኣሎ። ኣብ መንጎኦም ልክዕ ከምቲ ልዕሊ 100 ዝኸውን ደቀቕቲ ክፋላት ናይ ሰዓት ከም ዘገጣጥም ወሓሊ ዓራይ ሰዓት ንዝተፈላለየ ተነቃፊ ክፋላት ኣካላትና ብውሕልነት ከጋጣጥሙ ዝኽእሉ ሰብ ዝና ሓካይም ኣለዉ። ኣብ ቀዳማይ መዓልቲ ናይቲ ጉባኤ ብናይ መኽፈቲ ስነ ስርዓት መደረታትን ካልእ ንጥፈታትን ጥራይ ተኻይዶም ወዓሉ። ስዒቡ ኣብ ዝመጽእ መዓልቲ ድማ ብሓፈሻ እንታይ ዓይነት መጽናዕታዊ ጽሑፍ መደባት ከም ዘቐርቡ ኣብ ምዝርዛር ሓለፈ። ብዙሕ ሰብ ብሃንቀውታ ዝጽበዮ ዝነበረ ሳልሳይ መዓልቲ ናይቲ ዋዕላ እቶም ኣብቲ ግዜ ክቐርቡ ዝተሓስቡ መጽናዕታውያን ጽሑፋት ፍሉይ ምህዞ ወይ ካብ ተመክሮ እቶም ሓካይም ተጓንፎ ዝኾነ ናይ ተመክሮን መጽናዕታዊ ጽሑፍ ዘቐርበሉ እዋን እዩ ነይሩ። ኣብቲ ዕለት ዶክተር ሚልስ ዝተባህለ ኣሜሪካዊ ክኢላ መጥባሕቲ ነቲ መድረኽ ፈላሚ ትሕዝትኡ ክቐርብ ዕድል ተዋህቦ። ምስኡ ከዓ ሓደ ሰብ ናብ መድረኽ ብሓባር ደየበ። ተሳተፍቲ ዋዕላ ናይ ዶክተር ሚልስ ድምፂ ንምስማዕ ናይ ቋንቋ ትርጉም ኣገልግሎት ዝወሃቦም ሄድፎናት ኣብ የእዛኖም ብምግባር ንምጅማርቲ መደብ ብልዑል ተመስጦ ክጽበዩ ጀመሩ። ኣብቲ ዋዕላ ዝካየደሎም ኩሎም ናይ መጽናዕታዊ ወረቐታት ኣብ ተመሳሳሊ ሰዓት ብ4 ቋንቋታት ይትርጎሙ ነበሩ። ተሳተፍቲ እውን እቲ ዝደለይዎ ቁልፊ ብምትንካፍ ዝደለይዎ ቋንቋ ከስምዑ ይኽእሉ። እቶም ኣብቲ ዳራሽ ዝነበሩ ጋዜጠኛታት የእዛኖም ወረቓቕቶምን ዝጽሕፍሉ ፒሮታትን ኣዳልዮም ንምጅማርቲ ዋዕላ ይጽበዩ ነበሩ። ዝኸበርኩም ፈተውተይን ኣድነቕተይን ከመይ ትውዕሉ? ኣብ ዓውደ ኹናት ካብ ዝተኻየዱ መጥባሕትታት እቲ ኣዝዩ ፍሉይን ዕዉትን መጥባሕቲ ብዝርዝር ክገልጸልኩም እየ። ብጽሞና ተኸታተሉ። ኣብ ጥቓይ ትዕዘብዎ ዘለኹም ሓለቓ 10 ስሜት ጅግና ወታደር እዩ። ኣብ ግዜ ካልኣይ ኩናት ዓለም ንበይኑ ምስ ልዕሊ 26 ናይ ጸላይ ወታደራት ተዋጊኡ ሓመዶም ንላዕሊ ገይርዎም ተዓዊቱ ኸዓ እንተኾነ ኣብ ዝሰዓበ ሰዓታት ናይ ፈንጂ ሓደጋ ስለ ዘጋጠሞ ብኸቢድ ተወጊኡ ኣብቲ እዋን መጥባሕቲ ዘካየድ ኩሉ ድማ ኣነ ናይ ውልቀይ ዝኾነ ፍሉይ ናይ መጥባሕቲ ሜላን ጥበብን ብምኽታል ካብ ኣካላቱ ተፈልያ ዝነበረት ርእሲ ናይ ኣቶ ስሚዝ እንደገና ናብ ሰብነቱ ብምግጣም ህይወት ከም ዝሰኩዕ ቅርየ ኣለኹ። እታ ካብ ኣካሉ ተቐንጢባ ወዲቓ ዝነበረት ሽኩኑ ኣብዚ ሕጂ እዋን ኣሽንኳይዶ ብፈንጂ ብኣውቶማቲክ ተፈንጃሪ ከማን ከም ዘየነቓነቕ ኮይና ኣብ ክሳዱ ብኹርዓት ተተኺላ እናጥልቁም። ሕጂ እምበኣር ናይ ወዲ ሰብ ካብቶም ቦትኦም ዝተመዛበሉ ዝተፈላለየ ኣካላት ብኸመይ ናብ ቦትኦም ከም ብሓድሽ ብምግጣም ህይወት ከም ዝሰኽዑ ዝገብር ጥበብ ብዝርዝር ከረዳእኩም ክፍትን እየ። እቲ ዶክተር ኣብ ሞያ ሕክምና እዚ ኣዝዩ ፍሉይ ዝኾነ ዕዮ ብኸመይ ከም ዝሰላሰል ከረድእ ከሎ ተሳተፍቲ ዋዕላ ብተመስጦ ይከታተልዎ ነበሩ። ዝኾነ ናይ መጥባሕቲ ክኢላየ ዝብል ሓኪም ካብዚ ዝበለጸ ትሕዝቶ ይኹን ምርኢት ከርእዮም ከም ዘይኮነ ከዓ ኣብ መደምደምታ በጽሑ። እዚ ኣተሓሳስባ ግን ብዙሕ ከይጸንሐ ፒኖ ዝተባህለ ፈረንሳዊ ሓኪም ናብ መድረኽ ምስ ደየበ ብኡ ንብኡ ክድብዝዝ ጀመረ። ምስቲ ፈረንሳዊ ሓኪም ብሓባር ናብ መድረኽ ዝደየበት ሰበይቲ ኣዝያ ምልክዕቲ እያ። ንውድድር ጽባቐ ዝተዳለወት ከም ትመስል ብናይ መሐንበሲ ክዳውንቲ ወይ ሓፂር ነፂር ክዳውንቲ እያ ተኸዲና ነይራ።
ናታ ናብ መድረኽ ምውፃእ ተሳተፍቲ ብዕርፋን ፍትወተ ስጋ ኣብ ወንበሮም ከለዉ ፍሕትሕት ከም ዝብሉ ገበሮም። ዶክተር ፒኖ ከምዚ ብምባል ምስ ተጋባእቲ ኣላለያ ዝኸበርኩምን ዝኸበርክንን ብፍላይ ድማ ናይ ዝሞያ ብፆተይ ሕጂ ብኣይ ብዝተኻየደ ፍሉይ ናይ ፕላስቲክ መጥባሕቲ ክነግረኩም እየ። ከምዚ ኣመሰለ መጥባሕቲ ክሳብ ሕጂ ሙሉእ ብምሉእ ብዝኾነ ሰብ ከም ዘይተኻየደ ተኣማሚነ ክገልጸልኩም ይፈቱ። ናይቲ ስራሕ ምስጢር ምስ ነገርኩኹም ኣብ ሞያ ናይ መጥባሕቲ ሕክምና ኣዝዩ ፍሉይን ኣደናቕን ምዃኑ ኩሎም ከም ትሰምዑ ርግፀኛ እየ። ቅድሚ ቁሩብ ደቓይቕ ምሳይ ናብ መድረኽ ክትወፅእ ከላ ልብኹም ዝሰለበት ምልክዕቲ ጎርዞ ጓል 60 ዓመት ሓማተያ። እቲ ዶክተር ሰበይቱ ምስ ካልእ ሰብ ብምዛራን ብምኹብላላን ኣዝዩ ከቢድ ዝኾነ ክሕደት ከም ዝተፈጸመን ንዓኣ ሕነን ንምፍዳይ ድማ ሰብኣያ ንዝሞት ኣዲኣ ብኣዝዩ ፍሉይ ናይ ፕላስቲክ መጥባሕቲ ጥበብ ናብ መንእሰይ ቀይሩ ከም ዝተመርዓዋ ንተጋባእቲ መረዳእቲ ሃበ። ነዚ ዓወት ንኽጓናፀፍ ዝሓለፎ መስራሓት ድማ ሓደ ብሓደ ብዝርዝር መረዳእቲ ሃበ። ኣብቲ ዋዕላ ዝቐረቡ መዝናዕታውያን ጽሑፋት ካብቶም ኣብ ዓለም ዝተኻየዱ ዝተፈላለዩ መጥባሕትታት ዝፍለይሉ ምኽንያት እናቕረቡ ንተሳተፍቲ ምግላጽ ቀጸሉ። ገለ ካብኣቶም ንምጥቃስ ጀርመናዊ ኺላ መጥባሕቲ ብዛዕባኡ ብኹርዓት ከም ዝኽብል ተዛረበ። ዝኸበርኩም ተሳተፍቲ ዝዋዕላ ሓደ ሰብ ምስ ሞተ ኣብ ሓደ እዋን ኩሉ ክፋል ኣካላቱ ናብ በትኪ ወይ ዘይረብሕ ነገር ከም ዘይቅየር ፈሊጥኩም ዘለኹም? ንኣብነት ሓደ ሰብ ብድኻም ልቢ ምስ ዝመውት ኣብታ ናይ መጨረሽታ ትንፋስ ዘስተንፍሰላ እዋን በዘይካ ልቡ ካልእ ክፋል ኣካላቱ ሙሉእ ብምሉእ ጥዕና ኣለዎም። ብተመሳሳሊ ከዓ ብናይ ሳምቡ ፀጋማት ዝመውት ሰብ ብዘይካ ሳምቡ ካልእ ክፋል ኣካላቱ ብኣጋ ይመውትን እዩ። ብዛዕባ እዚ ክስተት ንነዊሕ ዓመታት ሓሲበን ኣሰላሲለን እየ። እዞም ንኣሽቱን ኣዝዮም ተነቀፍትን ክፋላት ኣካላትና ናቲ ዝበዝሐን ዝገዘፈን ክፋል ኣካላትና ጅሆ ብምሓዝ ከም ዝዓኑ ዝገብር ሜላ ኣዝዩ ዝገርመንን ዘጨንቐንን ነይሩ። መዝናዕተይ ካብ ብዙሕ ሓሚሞም ዝሞቱ ሰባት ዝተፈላለየ ህይወት ዘለዎም ክፋላት ኣካላት ብምውህላል ከይሞቱ ወይ ንነዊሕ እዋን ብምዕቃብ ኣብ ጥቕሚ ዝውዕልሉ ሜላ ንምርካብ ደቃስ ኢነየ ኣሕሊፈዮ። ኣብ መወዳእታ ካብ ህይወቶም ዝሓለፉ ሰባት ዝረኸብክዎም ኣካላት መሊሰ ናብ ጥቕሚ ብምውዓል ትንፋስ ብምስኳዕ ሙሉእ ሰብ ክፈጥር ክኢለ ኣለኹ። ውፅኢቱ ድማ ኣብ ቅድሚኹም ኣብ መድረኽ ተቐሚጡ ዘሎ ሰብ ምምልካት ይከኣል እዩ። ካብዚ ዝዓበየ ምስክር የለን። እዚ ናይ ዛዕረይ ሃፈፃማ ዝኾነ ኣቶ ሾፕን እዩ። ናብቲ ሾፕን ዝበሎ ኣብ ጥቑ ኮፍ ዝበለ ሰብ እናመልከተ ድማ ዘረብኡ ቀጸለ። ንኣቶ ሾፕን እግሪ ብሕማም ኩሊት ካብ ዝሞተ ኣትሌት ዝተወስዱ እዮም። ልዕሊኡ ዘሎ ክፋል ኣካሉ ከዓ ብሕማም ጋንግሪን ካብ ዝሞተ ተጓሳጣይ ሰብ ዝተወስዱ እዮም። ርእሱ ወይ ሽኩንኡ ድማ ብሕማም ዓባይ ሰዓል ካብ ዝመተ በሊሕ ምሁር ዝተወስደ እዩ። ህይወቶም ካብ ዝሓለፉ ክሰርሕ ዝኽእል ክፋል ኣካላት ብውሳድ ህይወት ናብ ዘለዎምን ስብዕና ዝሓዙን ፍጡራት ምልዋጦም መን ክሓስቦ ይኽእል? እዚ ልክዕ ከም ሓደ ነደቓይ ከም ዊንታን ድሌትን ኣስራሒዑ ዝደለዮ ዓይነት ሕጡብ ይኹን ብሊኮቲ እናመረፀ ዝነድቕ ሰብ ንምስራሕ ከዓ ኮማ ዓይነት ሜላ ክጥቀም ኣዝዩ ዘደንቕ። ንጽባሒቱ ኣብቲ ዋዕላ ኣብ ዝተኻየደ ዘተ ጃፓናዊ ናይ መጥባሕቲ ክኢላ ካብዚ ዝሰማዕናዮ ዝበለጸ ተመክሮ ተጋባእቲ ተዘየቕርብ ነይሩ። እቲ ኣቐዲምና ዝሰማዕናዮ ጀርመናዊ ካብ ዓለም ሙሉእ እቲ ዝበለጸ ተባሂሉ ምተሰመየ ነይሩ። ምስቲ ጃፓናዊ ሓኪም ከምቲ ወትሩ እቶም ሓካይም ንመረዳእታ መታን ክሕግዞም ዝገብርዎ ሓደ ሰብኣይ ኣሰኒዎ ናብ መድረኽ ደየበ። ከምዚ ክብል ድማ ተመክሮ ከካፍል ጀመረ። ዝኸበርኩም ናይ መጥባሕቲ ክኢላታት ምሳይ ትርእይዎ ዘለኹም ፈታውያይ ኣቶ ኪቶ ሽማ ይበሃል። ኩለድ ከሎ ከምዚ ይንቀሳቐስ ኮይኑ ስለ ዝተፈጥረ ኣብ ካልኣይ ኩናት ዓለም ናብ ሰራዊት ክኽተብ ኣይከኣለን። እዚ ድማ ንሓደ ጃፓናዊ ኣዝዩ ዓብዪ ውርደት እዩ። እንተኾነ ኣቶ ኪቶ ሽማ ሃራኪሪ ዝተባህለ ባህላዊ ስነ ስርዓት ነብሱ ከጥፍእ ወሰነ።
ነቲ ዝሓዞ ካራ ናብ ከብዱ ምስ ኣእተዎ ውሽጣዊ ኣካላቱ ብኡንብኡ ናብ መሬት ወደቐ። ኣነ ከዓ ብምባል መረዳእትኡ ምቕራብ ቀጸለ። ኣስራይ ናይ መጥባሕቲ ዋዕላ ኣብ ናይ መጨረሻ መዓልታት ምቕራብ መጽናዕታዊ ጽሑፍ በጽሐ። ኣሰናዳእቲ ዋዕላ ሃንደበት ሓደ ኣብ ጽጊዕ ኮይኑ ዝከታተል እምበር ወላ ሓንቲ ኣበርክቶ ዘይገበረ ሰብ ብማዕሉ ተዓዘበ። ዶክተር ነዚ ዋዕላ ብዓቕምኻ ዝኾነ ኣስተዋፅኦ ስለምንታይ ዘይበርክትካ ብምባል መራሒ መደብ ተወከሶ። ካብ ናትካ ሃብታም ተመክሮ እኮ ክንመሃር ንደሊ ኢና ዝኸበርካ መራሒ መደብ ብምባል መልሲ ክህብ ጀመረ እቲ ዶክተር። ኣብ ሞያ ክኢላ መጥባሕቲ ነዊሕ ዓመታት ክሰርሕ ጸኒሕ ኣለኹ። ብርክት ዝበለ ዕውታት መጥባሕቲ እውን ከካይድ በቒየ ኣለኹ። እንተኾነ ግን እቲ ዝሓለፍኩ ተመክሮይ ነዚ ኣብዚ ተጋቢኡ ዘሎ ሰብ ይበቅዕ ኢለ ኣይሓስብን። ንስለ ኣብ መላእ ዓለም ዘለዉ ክኢላታት መጥባሕቲ ብምባልን ነዚ ኣብዚ ተጋቢኡ ዘሎ ሰብን ኣብ ግምት ብምእታው ተመክሮኡ ከካፍል ኩሉ ኣብቲ ኣዳራሽ ዝነበረ ሰብ ብሓያል ድምፂ ተማሕፀኖ። በዚ ተደፋፊኡ ከዓ ኣብ መድረኽ ደይቡ ክዛረብ ጀመረ። ዝኸበርኩምን ዝኸበርክንን ዋዕለኛታት ንኽዛረብ ስለ ዝዓደምኩምኒ ብደስታ ተመክሮይ ከካፍል እየ። ብናተይ ዓቕሚ ኣብ ሃገረይ ዘካየድክዋ ሓንቲ ንእሽተይ ናይ መጥባሕቲ ተመክሮ ክነግረኩም። እቲ ሕክምናዊ መጥባሕቲ ናይ ሓደ ሕሞም ዓንቀር ምኽላእ ወይ ምውፃእ እዩ ነይሩ። ሃንደበት ኣብቲ ኣዳራሽ ዝነበረ ሰብ ብስሓቕ ትዋሕ በለ። እቲ ናይ ላግፂ ስሓቖም ቁሩብ ሕስብ እንተቢልከዮ ምኽንያታዊ ነይሩ። ኣብ ዓለም ካብ ዘለዉ ኣዝዮም ሓያላትን ብሉፃትን ሓካየም ኣብ ዝተጋበሉ ኣጋጣሚ ከምዚ ዓይነት ኣገዳስነት ኣለዎ ኢልካ ክትገዝኦ ዝጽግም ናይ ተራ ዓንቀር ምኽላእ መጥባሕቲ ክትዛረብ ምፍታን ኣዝዩ ዘሕፍር። ካብኡ ሓሊፉ እውን ጸላለ ወይ የዋህነት ክበሃል ይከኣል እዩ። እሞ ድማ እቲ እዚ ዶክተር ዘቕርበሉ ዘሎ እዋን ዓለም ዘደንቑ ናይ መጥባሕቲ ተመክሮታት ተገሊጾም ድሕሪ ምውዳኦም ምዃኑ ኣዝዩ የሰልቹን የስሕቕን። በቲ ኣብቲ ኣዳራሽ ዝነበረ ናይ ስሓቕ መንፈስ እቲ ዶክተር ሞራሉ ቁርብ እኳ ተተጠንቀፈ ነብሱ ንምክልኻል ግን ፈተነ። ዝኸበርኩም ኣሕዋት ዝኾነ ፍልይ ዝበለ መጥባሕቲ ኣየካየድኩን ክብል ከለኹ ምሉእ ትሕትና ነፍሰይ ኣትሒተ ክገልጽ ከም ዝደለኹን እዚ ድማ ጭውነት ምዃኑን ትስሕትዎ ይብልን እየ። እዚ ክብለኩም ከለኹ ግን እዚ ናይ ዓንቀር ምኽላእ መጥባሕቲ ከም ተራ መጥባሕቲ ወይ ባህላውያን ዓንቀር ከላቲ ዘካየድዎ መጥባሕቲ ኣይኮነን ነይሩ። ከምዚ ምስ በለ እቶም ተጋባእቲ መሊሶም ብስሓቕ ነቲ ኣዳራሽ ከም ዝመልእዎ ገበረ። ካብ ማእከል እቲ ሰብ ሓደ ዓንቀር ምኽላእ ከዓ ሕክምና መጥባሕቲ እዩ ከብለና ይሓፍር እንዲታ በለ። ንዓይ ከምዚ ዓይነት ሕክምና ኣገልግሎት ዝህቡ ተሓጋገዝቲ ነርሳት እዮም በለ። ካልእ ድማ ተቐብል ኣቢሉ ሓደ ናይ መጥባሕቲ ሓኪም ብዛዕባ ዓንቀር ምኽላእ ቅድሚ ምዝራቡ ብስርሑ ክሓፍር ይግብኦ በለ ካልእ ተጋባኢ ብነድሪ። እቲ ዶክተር ካብ ተሳተፍቲ ዝመጽእ ዝነበረ ዘድልን ዘየድልን ርእይቶታት ኣዝዩ ሓረቐ። ዳግማይ ከዓ ነቲ ዝሓዞ ጉዳይ መረዳእታ ንምቕራብ ፈተነ። ዓንቀር ዝኸላእክዎ ሰብ መን ምዃኑ ትፈልጡ ዶ? ንምንታይ ዋና ጸሓፊ ውድብ ሕብረት ሃገራት ኣይኮነን በለ ሓደ ካብቶም ዝሰምዑ ዝነበሩ ተሳተፍቲ። እንታይ ለውጢ የምጽእ? እቲ ሕሙም ናይ ሓናት ወይ ዓንቀር ምኽላእ ዘድልዮ ጽገማት ተለዎ ኩሉ ወዮ እቲ ስራሕ ኣይፍለን እዩ። የሕዋተይ እቲ ዝሕክሞ ዝነበርኩ ሰብ ጋዜጠኛ ምዃኑ ክትፈልጡ ይግባእ ብምባል ብነድሪ ንተጋባእቲ ኣተሓሳሰበ። እቶም ተጋባእቲ ድማ ዳግማይ ብስሓቕ ትዋሕ በሉ። ሓደ ሰብኣይ ድማ ከምዚ ዝስዕብ በለ። ጋዜጠኛ ይኹን ነጋዳይ ወታደር ይኹን ካልእ እቲ ዝግበር ሕክምናዊ ተመሳሳሊ እዩ። ዓንቀር ምኽላእ እዩ። ልክዕ ኣለኻ ጎይታይ በለ እቲ ኣብ መድረኽ ኮይኑ ዝዛረብ ዝነበረ ዶክተር። እንተኾነ ግን እቲ መጥባሕቲ ዝገብረሉ ዝነበርኩ እዋን ኣብቲ ሃገር ዝኾነ መሰል ምግላጽ ሓሳብ ወይ ፍሪ ፕረስ ከም ዘይነበረ ክትፈልጡለ ይግባእ። ስለ ዝኾነ ብዝኾነ ምኽንያት ጋዜጠኛታት ኣፎም ክኸፍቱ ኣይፍቀደሎምን እዩ። ተሓካሚየይ ከዓ ጋዜጠኛ እንድዩ። ስለዚ ኣፎም ሙሉእ ብምሉእ ስለ ዝተዓጽወ ዓንቀሩ ንምኽላእ ብኻልእ ክፋል ኣካላቱ ብምእታው ወይ ብምጥባሕ ነቲ ዝደለየ ስራሕ ክዓሞ ነይሩኒ። እቲ ዋዕዋዕ ዝብል ዝነበረ ኣዳራሽ ብጸጥታ ተዋሕጠ።
ሰሓቕን ሕጨጫን ናይቲ ኣዳራሽ ብሓንሳብ ናብ ኣድናቖትን ጣቒዕትን ተቐየረ። ኣብዚ 10 ዋዕላ ናይ ክኢላታት መጥባሕቲ ሓካይም ዝተጋብኡሉ ዋዕላ ዝተፈላለዩ ዓበይቲ ናይ መጥባሕቲ ዓወታት ዝተረኽብሉ ኣጋጣሚ ዝኸበደን መወዳድርቲ ዝተሰኣኖን ብሰንኪ ሓድሽ ናይ ፕረስ ሕጊ ጋዜጠኛ ኣፉ ክኸፍት ኣብ ዘይፍቀድ ናይ ተሓካሚ ዓንቀር ምኽላእ ምዃኑ እቲ ተሳታፊ በሙሉእ ድምፂ ተሰማምዐ። ዝኸበርኩም ተኸታተልትና ንሎሚ ሒዝናልኩም ቀሪብና ዝነበርና ትሕዝቶ እዚ ዝተኸታተልኩሞ ነይሩ። ኣብ ዝቕፅል ብኻልእ ትሕዝቶ ክሳብ ንራኸብ ሰላም ወሰናይ ምስ ኩልና።